ማይናስ፣ ሓድሽ መርዓዊ ኢኻ፣ ሕጽኖት ከይወዳእካ ኢኻ መጺኻ። እወ። መርዓ ከመይ ነይሩ? ብቢስኮቲ እዩ ነይሩ ሰሚዐ። እወ፣ ብቁርሲ እያ ነይራ። ብቁርሲ? ቁርሲ ሰዓት 9 ተጀሚራ፣ ፋዱስ ተወዲኣ። ፋዱስ ሰብ ኣብ ገገዝኡ ተመሲሑ ማለት። ኩላታ መርዓ ከምኣ ተወዲኣ? እንዳ ጓል እንዳ ወድን ሕሉፈት ኣይነበረ፣ ገለ ኣይነበረ። ስለምንታይ ከምኡ መሪጽካ? ሓደ ሃልኪ ንምጉዳል፣ ካልኣይ ከኣ ዝሓሸን ኣርባሕን እዩ። ማለት እንታይ ድዩ እቲ ጸገም? መርዓ ብዙሕ ዓይነት እዩ። ሓደ ብድላዩ ነገር ክገብሮ ክእል እዩ። ዋላ 40 ከብቲ ሓሪዱ፣ ዋላ 80 ከብቲ ሓሪዱ ዳስ ክገብር ይኽእል እዩ። ግን ኣብ ሕብረተሰብና እታ ሕሜት ኣይትተርፍን እያ። ሕጂ ንኣብነት ሓደ ኣጽቢቡ ተመርዕዩ፣ እቲ ሓደ ኸኣ ጻዕዳን ጸሊምን ገይሩ ዋላ እንተዳለዋ፣ እቲ ሰብ ኣብኡ ድበልዕ ነቲ ጻዕዳን ጸሊምን እንዳበልዐ፣ ክንደይ ድኻታት ኣሕዋት ከኣ እኮ ኣለዎም፣ ኣይገርመካን? ኣይድርብያን እዩ እኮ ኸኣ። ክንደይ ድኻታት ኣሕዋት ኣለዎም ኢሉስ ኣይድርብን እዩ። ክንደይ ድኻታት ኣሕዋት እኮ ኣለዎም፣ ገርመካ ኢሉስ ኣየድልን እዩ ነይሩ። እቲ ምብላዕ ከየድሊ ዶ? ክገድፋ ነይሩ። ሕጂ ኩሉ ሓደ እዩ ማለት። ኣብቲ ሓደ ኸ እንታይ ይብል ማለት እዩ? ኣብቲ ሓደ ከምዚ ናትካ ነይሩ። እንታይ ይበሃል እዚ? ንዓይ ሕጂ ብዙሓት ኣንታ ኣብ ጸሓይ ገቲርና ውዒሉ፣ እንታ ስቕ ኢልካ ነዘን ደይ ጠቕማ ብሽኮቲ ከብልዕ ኢሉስ ኣብ ጸሓይ ክግትረና ገለ ብሉ፣ ግን ደንጉዩ ይሕጉስ እዩ ማለት። ኣብቲ ሓዳር እዩ ዝረአ እቲ ውጽኢት እምበር ኣብ ዳስ ኣይኮነን ዝረአ። ኣለካ ማለት እዩ። ጽቕጥቅጥ ትፈቱ ኣብ ኣውቶቡስ? እወ። ጽቕጥቅጥ ምፍታው ከመይ ይመሲልካ? ኣብ ኣውቶቡስ ሰብ ክጸቓቐጥ እንከሎ ልዕሊ 10 ባህሪ፣ ሓሙሽተ ባህሪ፣ ሽዱሽተ፣ ሸውዓተ ባህሪታት ኢኻ ትርኢ። ሕጂ ብፍላይ ኣብታ ላዕሊ ኮፍ ተልካ ገለገለ ሰብ ንዓይ ይጥዓመኒ ዝብል ሰብ ጥራሕ ኢኻ ትርኢ። ምኽንያቱ ኣውቶቡስ ምስ ተሰቐለ፣ ኣታ ንቀራረባ ማዕጾ ኮይኑ ቅድቀዶ ኣታ ገለ ይብለካ። እሱ ቦታ ምስ ሓዘኸ ኣብታ ሓንቲ ፌርማታ ደው ክብል ከሎ፣ ኣውቲስታ መሊኣ እንድያ ናበይ ንዓና እዩ ዝብል ኣሎ። ስሱዕ ባህሪ ዘለዎ ሓልዮት ከኣ ትርኢ። ፈተሪኖ ንቀራረብ በጃኹም፣ ኣታ ንቀራረብ ሰብ ከይንገድፍ ትብል። ገለገለ ሰባት ከኣ ንርሓቐሎም በጃኹም፣ ስራሕ ከይኣኽሎም እዞም ኣብ ደገ ዘለዉስ ንርሓቐሎም ዝብሉ ኣለዉ። ካልኣይ ባህሪ እዚ። ሳልሳይ ባህሪ፣ ገለገለ ሰብ ኣዝማ ዘለዎም ንፋስ ዘይፈትዉ ወይ ጨና ዘይፈትዉ መስኮት ክፈተልና ዝብሉ ኣለዉ። ገለገለ እዋ እሞ ሕማም ኣለና ንሕና መስኮት ኣይትኽፈተልና ዝብል ባህሪ ከኣ ትርኢ። በንጻሩ ከኣ ኣብዚ ልዕሊኦም ሰብ ተጸቓቒጡ እንከሎ ኣስተሪሖም ጋዜጣ እንዳረኣዩ ዝኸዱ ከኣ ኣለዉ። ገሊአን ከኣ ማራ ተጨፍሊቐን ተጸቒጠን እንከለዋ ከምዚ ኢለን ከለዋሲ፣ ሕጂ ብለኪ ሳኡ ምስ ከድና ደሓር ኣታ ስኻ ከኣ ክስታይ ገርመኪ ብዙሕ ኢለን ከኣ እዚአን ከኣ ተጻዋርነት ከኣ ትርኢ። ክሳዕ ፌርማታኻ ትበጽሕሲ ተጸቒጥካ። ሕጂ ብዙሕ ባህሪ ስለ ትርእየሉ ናይ ኣውቶቡስ ጸቕጢ እሱ እዩ ደስ ዝብለካ። ጸይቂ ኣጓጢሙካ ኣሎ ወይ ጸይቂ ሰሪሕካ ኣለኻ? ኣብ ሓዘን፣ ኣብ መርዓ፣ ኣብ ካልእ ማሕበራዊ ጉዳያት ቁም ነገር ተዛሪብካ ሰብ ሲርየስ ዶ ወስደካ? ማለት ብመስሓቅ ስለ ትለምዶ ሰብ ወይ ገለ ዘጋጥም ነገራት ኣሎ ዶ ከምኡ? እወ፣ ሓደ ግዜ ኣብ ማለትሲ እቲ ሰብ ብዙሕ እንድሕር ኣብ ስክሪን ዝርእየካ ኮይኑ ገለ ገለ ኣንስቲ ከምዚ ቤተሰበን ኮይኑ ይስምዐን። ገሊኦም ከኣ ኣብ ሓዘን ዋላ ከም ሓዘንተኛ ኮፍ ኢልካ እንከለኻ ዋላ እቲ ሓዘንተኛ ንባዕሉ ኣፉ ሸፊኑ ዝስሕቀሉ ኣጋጣሚታት እስከ ገለ ዘጋጥመካ ንገረኒ። ሓደ ግዜ ኣብ ሓደ ሓዘን ከይደ ክንበጽሕ ሓደ ዓርክናሲ ሓፍቱ ሞይታት። ሕጂ ምስ ከድኩ ኮፍ ኢልና ገለ መጺና፣ ንዑ በዚ ኮፍ በሉ፣ ንዑ በዚ ኮፍ በሉ። ሕጂ እታ ተቕበለና፣ ደሓን በዚ ኮፍ በሉ። ኮፍ በሉ በሉ በዚ ኢላ ሪኣትኒ ከይዳ። ምኽያዳ ከይኣክል ከኣስ ምስታ ሓዘንተኛ ኮፍ ኢላስ ትነግራ። ሕጂ ከምዚ ኢለን ስስሕቓ። ኢለንስ ከምዚ ዝብላ በቃ ስሕቓ። ሕጂ ኣነ ከኣስ ናይ ተሸፊነን ዘለዋ እዩ ዝመስለና ዘሎ። ፊተን ከኣ ኮይና። ሕጂ ትጥምተና ምሽ ኣነ ከኣስ ሰላም ገለ ብላ። ንሳ ከኣ ትብል ናብ ትጥምት። ትስሕቕ ዘላ ኣይኮነን ድመስለን ዘሎ። ድሓር ቻው ክንብላ ክንከይድ ከለና ናይ ብሓቂ ፈሊሓ በቃ። ፍልሕ ሰብ ከይሪኣ ከኣ ትስከፍ። ሓደ ግዜ ሳንዲያጎስ እንታይ ኢሉ፣ ደስ ዝበለትኒ ዘረባ፣ ንደራፋይ ንተዋሳኣይ ሰብ የኽብሮ እዩ፣ ንኮሜድያን ግን ካብ ማራ ምፍታው ደ የኽብሮ ሰብ፣ ካብ ማራ ምፍታው እኳ እዩ ስለ ዝፈትዎስ ደ የኽብሮ። ደራፋይ መፂኡ ንሓደ ደቂ ሕጂ በዚ ኮፈል ሲሪየስ ስለ ዝኾኑ በዚ ኮፈል፣ ታስኻ፣ ከመይ ኢላ፣ በቲ በል ኮፈል፣ በቲ በል። ከም ቆልዓ ብኣ ኬድካ ተኾርሚኻ። ሕጂ ካብ ማራ ምፍታው እኮ፣ ካብ ማራ ምፍታውስ ኣየኽብሩኻን እዮም። ሕጂ ትጸልኦን ኢኻ። ከምኡ ከዓ ክትከውን ኣለካ፣ ከምኡ ሓይሽ። ተስፋ ገብር ተኸታተልቲ መደብ እውን ዕጉባት ክኾኑ። ገለ ዝበሃል እንድሕር ኣሎ ኣለቃ? ኣነ እኮ ይክእልኒ ከማን ተዛሪበ፣ እዚ እዩ ዝኽእል። እሱ እዩ ደሰልጥነኒ ንዓይ እዚ ከዓ። እዋ። ኣይክእልኒ፣ ተዛሪበ ይክእልኒ። እንታይ ደኣ ትብል ኣለኻ? እንታይ ደኣ ትዛረብ ደለኻ? ኣይክእልኒ እንዳበለ ዛረብ ደኣ። ደይክእል? ኣይትክእልኒ፣ ኣንቲ ዘረባ እዩ ድብል እምበር። ኣነ ይክእልኒ ዘረባ ትልካስ ክኢልካ ኣለኻ ዘረባ። ናብራና ከመይ ርኢኻዮ? ሕጂ ምስ ብዙሕ ከተማታት ምስ ብዙሕ ሰብ ተራኺብካ ኣለኻ። ኣቦ፣ ኣነ ምሻለካ፣ ናብራኹም ሲ ከቢድ እዩ። ናይ ብሓቂ ከቢድ እዩ። ምኽንያቱ፣ ወዝ እዩ ዘለኩም እምበር ናብራ የብልኩም። ማለት ሲ እቲ ወዝ፣ ማለት ሲ ኣብ ሃገርና ነይሩ ተድኾን ከምዚ ተሃልኩ ሃለኽለኽ ትብሎ ቀደም ትፈርስ። ምኽንያቱ ኣብዚ እቲ ወዝ፣ እቲ ደጌኻ ስለ ዝርእዮ እዩ ሰብ ጽቡቕ ኣሎ ዝብለካ እምበር፣ ዋ፣ ንዓንዶ ክነግረካ፣ ስጋ እንድሕር ኣብ ፍሪጅ ተቐሚጡ ኣይባላሾን እዩ። እዚ ዓዲ ከዓ ዳርጋ ፍሪጅ እዩ። እዋ። ፀሓይ ኣይትርእዩን ኢኹም። ፀሓይ ዝርኢ ሰብ የለን። ኩሉ ግዜ ደበና እንድሕር ኮይኑ ወዝካ ገጽካ ክባላሾ ኣይክእልን። ግን ውሽጥኹም ትነብርዎ ዘለኹም ናብራሲ እስኹም ኢኹም ትፈልጡ። ላዕልን ታሕትን ሰብ ነዛ ክዕለካ ግዜ የብሉን። ንእንዳ ባቡር ንኽኣቱ ንታሕቲ ይጎይ፣ ንድበልዓሉን ድሰትየሉን ግዜ ብደቃይቕ ዓቂኑ ዝኸይድ ሰብ እዩ ደሎ ኣብዚ። ምኽንያቱ ሲ ከቢድ ናብራ እዩ እየ ዝብሎ ኣነ። ደንቕ ዜና! ኣብ ቀጽሪ ኤክስፖ ትማሊ 27 ጽምዲ መርዓውቲ ብሓንሳብ ተመሪዖም። እዞም 27 ጽምዲ መርዓውቲ ካብ ዝተፈላለየ ክፍሊ ዓለም መጺኦም ኣብ ቀጽሪ ኤክስፖ ተመሪዖም ኳ ክትብል ኣለኻ ኣብ ኤክስፖ። እዎ ተመሪዖም። ማስ? ትማሊ 27 ጽምዲ መርዓውቲ። ኣበይ? ብእውነት ተመሪዖም ኣብዚ ኤክስፖ። ማስ? ትማሊ ናይ ምሸት ኣብ ቅድሚ ኣበይ ቦታ? ኣነስ ኣቦ ይሙት። ኣበይ ቦታ? ኣነስ እብለካ ኣለኹ ተመሪዖም። ከምዘን ሓመድ ግበረን። ወላሂ ኣልዓዚም ብእውነት ተመሪዖም። ኣበይ ቦታ? ኣቦ ይሙት ተመሪዖም። ኣበይ ቦታ? ኣቦ ይሙት። ኣብ ቦታ ዳ ኣብዚ ጅዋንዳ ከይከውን? ጅዋንዳ ናይ ሰንዓን ምርኢትን ካልእን ደሎ። እሞ G2 ከይከውን? ዋ፣ ኣንታ ከይከውን ኢልካ ድዩ? ንሱ ኸዓ ካልእ ምርኢታት እዩ ዘለዎ። እሞ G3 ኸ? ዋ፣ ኣታ ንሱ እውን ኩሉ ከምኡ እዩ ዘሎ። ካልእ ምርኢት እዩ ዘለዎ። እሞ ኣብቲ ዌስት ኢንድ ክኸውን ኸ? ኣይተፈራርሐና ኣባ እሞ፣ ኣይተፈራርሐና። ሓወይ። ኣብ ዌስት ኢንድ ተመሪዖም ክኾኑ ይኽእሉ። መን ነጊርካ? ሓደ ሰብ ነጊርና፣ ንዓይ የቃልሖ ኣለኹ። ኣባ፣ ትረኦ ትፈልጦ ሰብ? ሰብ ደኣ ፈልጠዎ፣ ኣብዚ ከባቢ ከማን ጸኒሑ ምሳና። ባእ። መን ኢልካ? ኣበይ ኣሎ? ኣበይ ኣሎ ሰብ ዓንቃጺ፣ ዓንቃጺ ኢኻ እስኻ። ኣበይ ኣሎ ሰብ ከምኡ ዝበለካ? ኣብ ጸኒሑ፣ ንዓ፣ ንዓ፣ ነብሲ፣ ኣታ ቆልዓ፣ ንዓ፣ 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 ኣታ ቆልዓ፣ ንዓ፣ ንህለካ፣ ንህለካ፣ ንዓ፣ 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 ማንጁስ፣ ነብሲ፣ ንዓ፣ ንዓ፣ ሽኮሪና፣ ንዓ፣ እወ፣ ንዓ እስከ፣ 27 ጽምዲ መርዓውቲ ተመሪዖም ዶ ኢልካኒ ሓቀይ? ውይ፣ ለካ ሕጂ ተመሪዖም እንድዮም። ንህለካ። ስለዚ ክቡራት ተዓዘብትና፣ እዞም 27 መርዓውቲ ንዓመታ ክወልዱ ተስፋታት ተነቢሩ። ኣታ ጽናሕ። ተመሪዖም ንስኻ? ተመሪዖም እወ። ተመሪዖም እወ። ኣበይ፣ ኣበይ? ተመሪዖም። ኣብቲ ኣበይ ኣብቲ? ኣበይ እሞ ኢለካ? እዋ፣ እንድዕላ ኣዴኻ? እዋ፣ እሞ ኣብ ዌስት ኢንድ፣ ኣብ ተመሪዖም፣ ተመሪዖም ዶ? ተመሪዖም። 27 ጽምዲ መርዓውቲ ተመሪዖም ዶ? ተመሪዖም፣ እወ። 27 እርግጠኛ ኢኻ? መርዓውቲ ተመሪዖም። መርዓውቲ። ሰባት ተመሪዖም። ኖ፣ ኖ። እንታይ ዳ? 27 ኣጣል ተበሊዖም። እማ እንታይ ዳ? ተበሊዖምን ተመሪዖምን ፈላሊኻ ዶ ትሪኦ? ኣታ ጸያፍ ከይከውን፣ ጸያፍ ከይትኸውን እምበር ተመሪዖም ኢኻ ኢልካኒ ነይርካ። ተበሊዖም ኢለካ ኣነ። ዋ፣ ተበሊዑ ደኣ እንታይ ይግድሸና? እንታይ ዲካ ደኣ ዘይከውን ትዛረብ ደኣ? ተመሪዖም ትብላ እስኻ? ዋ፣ ኣታ ስማዕ እንዶ፣ ዜና እኮ ብፋክቱር ኣይተምጾን ኢኻ። ፋክቱር ጽሒፎም ድዮም ከምጽኡ? ኣለኒ ምሽ ኣለኽ ትብል ጸኒሓ። እወ፣ ግን ለኽባጥ ኮይኑ እዚ። ንዓ ውጻእ፣ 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 ኪድ። ተበሊዖም። ተበሊዖም? ተበሊዖም። ዋ፣ ኪድ፣ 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 ኪድ። ኪድ፣ ኪድ፣ በል፣ ኪድ፣ ኪድ። መልሓስካ ጥሪ፣ ኪድ፣ ኪድ። ጥፋእ። እዚ ቆልዓ? ንዓና ባይስና ኔር፣ ኪድ። ሕልኩስ። ዋይ፣ ሶሪ ወደይ፣ እዛ ዝሰማዕኩም እያ። ይቕሬታ በሎ። ይቕሬታ ደኣ ተባሂሎም እንድዮም ኣብኡ ከለዉ፣ እዛ ዝሰማዕኩም እያ። ተበሊዖም። እሱ ጸያፍ መልሓሱ፣ ኣነ ጸያፍ እዝነይ። ድሕሪ ሕጂ ተባሂሉ ኢለ ዘየንብብ ዜና፣ ከመይ ውዑይ ዓረር እዝነይ ይንጠበን፣ ነዚ ብጎነይ ደሎ ደዓንቀፈኒ ኸዓ ውዑይ ዓረር መልሓሱ ትንጠባ። እዚ መደብ እዚ ኸዓ መደብ መን ኢልካ ይበሃል።